ይግበረና። ራህዋ ሓጎስ ሙሉእ እዛ ትሪእዋ ዘለኹም ስቶፕ ትብል ኣላ። 40 ኪሎ ሜተር ኣብ ሰዓት ኢኻ ከዓ ትዝውር ትብል ኣላ። ኣብዚ ውፅእ ምስ በልኩ ማለት እዩ። ትሪእዎ ዘለኹም ኣብዚኣ ስቶፕ ይገብር ምሉእ ምሉእ ኩሉ ነፃ ምስ ረኣኽዎ ንፀጋም ዕፀፍ ማለት እዩ። ንፀጋም ምልክት ገይረ ኣለኹ በዚ። ሕጂ ኣብዚ ቅድመና ትሪእዎ ዘለኹም ሮንዴል፣ እዚ ጁራ ኣሎ፣ ክቢ ማለት እዩ። ናብ ሰለስተ ዝጭንፍር፣ ንየማን ንማልሞ ብል ኣሎ፣ ትኽ ኢልካ ህየሩፕ ብል ኣሎ፣ እቲ በዚ ሳልሳይ ከዓ ሉንድ ይብል ኣሎ፣ E6። እዚ ከዓ ናይ 40 ኢኹም ማለት እዩ። ሕጂ ምልክት ይገብር ኣብዚ። ኣነ ሕጂ ንፀጋም ብሳልሳይ ክወፅእ ምልክት ገይረ ይኣቱ። ብፀጋመይ ኩሉ ነፃ እዩ ዘሎ፣ ትኽ ኢለ ይኣቱ ማለት እዩ። ሕጂ ምልክት ፍራቻ ክሳብ ኣብዚኣ ሒዘያ መፅእ። ኣብዚኣ ክወፅእ ከለኹ ምልክት ንየማን ገብራ ክወፅእ ምዃነይ በዚኣ ይሕብር፣ ክኸይድ ማለት እዩ። ሕጂ ራብዓይ ማርሽ እትየ ፍጥነት ኣብዚ ከዓ 60 ብለኒ ኣሎ። እዚ ፅርግያ ናተይ እዩ። ልክዕ ብ60 ይረግፅ ማለት እዩ። ሕጂ ብ60 ሓሙሻይ ማርሽ ከእቱ ይኽእል እየ ማለት ብልዑል ማርሽ ክዝውር ፅቡቕ ስለ ዝኾነ ሓሙሻይ ማርሽ ብጣዕሚ ኣገዳሲ እዩ ንዓይ ማለት እዩ። ነዳድየ ይዕቅብ ዋላ ንኢኮኖሚ ፅቡቕ እዩ። ሓሙሻይ ማርሽ ብዝለዓለ ማርሽ ምዝዋር። ኣብዚ ትሪእዎ ኣለኹም እዚ ምልክት ሳይክል ኣሎ፣ መገዲ ሳይክል ኣብ ቅድመኻ ይብለኒ ኣሎ። ኣጠንቃቂ እዩ እዚ ምልክት እዚ፣ ኣጠንቃቂ እዩ። ካብዚ ሕጂ 150 ሜትሮ ንቅድሚት ኣብዚ ቅድመይ ናይ ሳይክል መገዲ ክፀንሓኒ። በዚ ዝሰግሩ ትሪእዎ ኣለኹም እዚ ኣብዚ ንህለኩም በዚ ይሰግሩ ማለት እዩ። ናይ ሳይክል እዩ እዚ። ሕጂ ነዚ ክጥንቀቀሉ ኣለኒ። ኣጠንቃቂ እዩ እቲ ስሉስ ኩርናዕ ዝረኣኹሞ ብቅድሚት ብድሕሪት ዝነበረ። ኣብዚ ቅድመይ ከዓኒ ይመፅእ ኣሎ ሕጂ፣ ጁራ ይመፅእ ኣሎ። እዚ ሮንዴል ሰርክል ማለት እዩ። ኣብዚ ከዓ ኩሉ ምልክታት ኣሎ። ሕጂ ኣነ ንየማን እየ ክዕፀፍ። ኩሉ እቲ ምልክታት ኣብዚ ንህለኩም ናበይ ክኸይድ ከም ዝደለኹ። ሕጂ ኣነ ንየማን እየ ክዕፀፍ ማለት እዩ። ምልክት ፍራቻ ገይረ ብፀጋም ዝኣቱ ዝኾነ ከይህሉ ርኤ ነፃ ምስ ኮነ ትኽ ኢለ ይኣቱ ማለት እዩ። ሕጂ በዚ ሉንድ ገለ ብል ኣሎ፣ በዚ ናብኡ ገፀይ ክኸይድ እየ ማለት እዩ። ትሪእዎ ኣለኹም ሕጂ ሉንድ ትኽ ኢልካ ኒነው ብል ኣሎ፣ በዚ ንየማን ከዓኒ ማልሞ ሃይወይ ገለ ማለት እዩ። ፍጥነት 70 እዩ። ማልሞ እንተደሊኻ በዚኣ ንየማን ትዕፀፍ ማለት እዩ። ኣነ ግን ትኽ ኢለ እየ ክኸይድ፣ ንሉንድ ገፀይ እየ ክኸይድ። ሉንድ 103 ፅርግያ ትኽ ኢልካ ትኸይድ ይብል ኣሎ፣ ትሪእዎ ኣለኹም። ከዓኒ ትኽ ኢልካ ኢኻ ትኸይድ ይብል ኣሎ ማለት እዩ። ጽርግያ ናይ 70 እዩ ዘሎ፣ ከምዚ ዝጸንሐ ዝሓለፈ ማለት እዩ። ሕጂ እዚ 100 ማለት እዩ፣ 100 ብለኒ ኣሎ፣ 100 ይረግጽ ማለት እዩ። ጽርግያ ኸኣ 103 እዩ። ስም ናይቲ ጽርግያ እዩ 103 ማለት እዩ። ጽርግያ እዚ ናይ 100 እዩ፣ 100 ይረግጽ ማለት እዩ። ኩሉ ግዜ እንዳዘወርኩ ብድሕረይ እንታይ ኣሎ፣ ቅድመይ ከባቢየይ እንዳዘወርኩ ክኸይድ ክርኢ ኣለኒ ማለት እዩ። ኩሉ ከስተውዕል ኣለኒ። እዚ ንየማን መዕጸፊ ኣሎ፣ ኣነ ግን ትኽ ኢለ እየ ክኸይድ ለኩም። እቲ ፍጥነት ልክዕ ከም ዝሓለፍኩዎ እዩ፣ 100 እዩ፣ ጽርግያ ናተይ እዩ፣ 103 እዩ ስሙ እቲ ጽርግያ ኸኣ። ይኸይድ ስቕ ኢለ ማለት እዩ። ሕጂ ኣብዚ ቅድመይ ትሪእዎ ዘለኹም ክቢ ጁራ ኣሎ፣ ሰርክል ማለት እዩ። ምልክታት ኣሎ ናብ ኩሉ። ኣነ ሕጂ ንጸጋም እየ ክዕጸፍ ማለት እዩ። እዚ እታ ጸጋመይቲ መገዲ እየ ከዓ ክሕዝ ማለት እዩ። ኣንፈተይ ካብ ሕጂ ከዳልዎ ኣለኒ። ፍጥነት 70 እዩ ዘሎ። ኩሉ እቲ ምልክታት ኣሎ ኣብዚ። ሕጂ ኣነ ንጸጋም ምልክት እየ ክሕዝ ማለት እዩ። ንጸጋም ኣብዚኣ ፍራቻ ናይ ጸጋም ወሊዐ እያ ትሪእዋ ዘለኹም። እዚኣ እዛ ናይ ጸጋም ጽርግያ ይኣቱ ማለት እዩ። ብሳልሳይ እየ ክወጽእ ሕጂ። ኣብዚ ሓደ፣ ክልተ፣ ሕጂ ክወጽእ ከለኹ ኣብዚ ከምዚ ገይረ ምልክት ትገብር ማለት እዩ። እዚኣ ምልክት ገይረ በዚኣ ይወጽእ። በታ ዝኣተኽዋ ብኣ ተኺለ ክወጽእ ኣለኒ። እዚ ከዓኒ 1.3 ኪሎ ሜትር ከምዚ ክልተ ጽርግያ ኣሎ ብል ኣሎ። ኣብዚ ክልተ ጨንፈር ጽርግያ 100 እዩ ማለት እዩ። ሕጂ እዚኣ 100 ሜትር ትብል ዘለኻ ኣብዚኣ፣ ድሕሪ 100 ሜትር ኣብዚኣ መዕረፊት ኣላ ማለት እዩ። እዚኣ ቦታ ትሪእዋ ኣለኹም፣ እዚኣ መዕረፊት እያ። ዝኾነ ከተዕርፍ ተደሊኻ ወይ ቁሩብ ትድቅስ ኣብዚኣ ማኪናኻ ደው ኣቢልካ ተዕርፍ ማለት እዩ። ሕጂ እቲ ጽርግያ ከምቲ ዝሓበርኩኹም እዚ ናይ 100 እዩ። ብ100 ከዓኒ ሪላክስ ኮይነ ይኸይድ ማለት እዩ። ብ100 እንዳዘወርኩ ሕጂ በዚ ጸጋመይ ዘሎ ግን ትሪእዎ ዘለኹም ክሓልፍ ንዝደለ መሕለፊ እዩ ማለት እዩ። ኣብዚ ቅድመይ ትሪእዎ ኣለኹም ሕጂ ድሕሪ 350 ሜትሮ ክትውዳእ እያ እዛ ጽርግያ ይብል ኣሎ ብጸጋመይ ዘላ። ሕጂ ኣብዚ ቅድመይ ክትውዳእ እያ ማለት እዩ ንሳ። እዚ ከዓ ኣለኩም ንየማን ዝዕጽፍ ኣሎ ይብል ኣሎ። ተወዲኣ ይብል ኣሎ። እዚኣ እዘን ክልተ ጽርግያ ሓንቲ ኮይነን ይብል ኣሎ። እዚ ትሪእዎ ኣለኹም ምልክት። ሕጂ 3.1 ኪሎ ሜትር ሓንቲ ጽርግያ እያ ክትከይድ ይብል ኣሎ። እዚ ከዓ ንሉንድ 103 ክትዕጸፍ ተደሊኻ ንየማን ይብል ኣሎ። ኣነ ግን ኣይዕጸፍን እየ፣ ተኺለ እየ ክኸይድ። ይቕጽል ጥራይ ንቕድሚት ማለት እዩ። ያረድ እዚ ሃይወይ E6 E20 ዝብል መገዲ ንየማን ትዕጸፍ፣ በዚ ናብኡ ይወስደካ ይብል ኣሎ። ኣነ ግን ትኺለ እየ ክኸይድ፣ ኣየድልየንን እዩ። ፍጥነተይ 100 ዝነበረ ሕጂ ብዚ ድሕሪ 150 ሜትሮ 70 ክወርድ እዩ ማለት እዩ። ነዳዲ ይገድፎ፣ ማኪና ቀስ ኢላ ትዝሕል ባዕላ። ሕጂ ብዚ 70 ትኸውን ማለት እዩ። ናብ 70 የውርዳ። እዚ ብዙሕ መራኸቢ ስለ ዘሎ በዚ ዝሓልፉ፣ እዚ ብዙሕ ጽርግያ ጨናፍር ስለ ዘሎ፣ እዚ ብኸምኡ እቲ ፍጥነት ቀኒሱ ማለት እዩ። ካብዚ ሕልፍ ምስ በልካ ሕጂ 100 ማለት እዩ። ጽርግያ ትኽ ዝበለ እዩ፣ እዚ ይውስኸላ ማለት እዩ። እዚ ጽርግያ ዘለኹዎ ሕጂ 108 እዩ ዝበሃል። ስም ናይ ጽርግያ 108 እዮም ዝረኣኹም ኣብዚ ምልክት። እቲ ፍጥነት እዚ ኸዓ ናይ 100 እዩ ማለት እዩ። እዚ ናይ 100 እዩ ዘሎ፣ ተኺለ ክኸይድ እየ ማለት እዩ። ኣብዛ ቅድመይ ትርእይዋ ዘለኹም ምልክት ንጸጋም ክትዕጸፍ ትኽእል ኸዓ፣ ኖበል ለቭ ናምበር 3 ይብል ኣሎ። እዚ ናብ ንእሽቶ ገጠር ዝወስድ ማለት እዩ። ኣነ ግን ተኺለ እየ ክኸይድ። እቲ ፍጥነት 100 እዩ ዘሎ፣ ተኺለ እየ ክኸይድ። ኣብዚኣ ሕጂ እዚ ሓንቲ ጽርግያ ናብ ክልተ ተጨናፊራ ኣላ፣ ን1 ኪሎ ሜትር ዝኸውን ይብል ኣሎ። ክልተ ጽርግያ ኮይነን ማለት እዩ። ሕጂ እዚ ኣየድልየንን እዩ ንዓይ ናብኡ ንጸጋም ምኽያድ። ክሓልፍ ዝደለ ብድሕረይ ዝተሃወኸ እንተሃልዩ በዛ ጸጋመይቲ ይሓልፍ። እዚኣ ናይ ህዉኻት እያ ኩሉ ግዜ። እዛ ዘለኹዋ ግን ዞባ ሰላም እያ። በዚኣ ሪላክስ ኮይነ እየ ዝኸይድ ኣነ። ሕጂ እዘን ክልተ ጽርግያ ከዓ ተወዲአን ድሕሪ 400 ሜትሮ ክውድኣ እየን፣ ኣብ ሓንቲ ክጽንበራ እየን ይብል ኣሎ። ዝኾነ ብድሕረይ እንታይ ኣሎ መስትያት ክሪኦ ኣለና፣ ናይ ድሕሬት መስትያት ሪላክስ ኮይነ ይኸይድ ካልእ ማለት እዩ። ኣብዚ ከዓኒ ድሕሪ 200 ሜትሮ 70 ኣውርዶ ፍጥነትካ ይብል ኣሎ። ትኺለ ኸይድ። እቲያ ክልተ ጽርግያ ነበረ ተወዲኣ ሓንቲ ኮይና ኣላ፣ ተጠቕሊላ ኣላ። ፍጥነትካ ኣብዚኣ 70 ኮይና ኣላ ማለት እዩ። ትሪእዎ ኣለኹም ኣብዚ ቅድመይ ዘሎ ብዙሕ ጨንፈራት ጽርግያ በዚ ዝኣትዉ በዚ ገለ ስለ ዘለዉ እዚ ዝኾነ እንተጋጢሙካ ፍሬኖ ሒዝካ ደው ንክትብል እዮም እቲ ፍጥነት ናብ 70 ኣውሪዶሞ ማለት እዩ። እዚኣ ሕልፍ ምስ በልኩ ሕጂ 100 ይረግጽ ማለት እዩ። እዚ ጽርግያ ከዓኒ 108 እዩ። ስም ናይ ጽርግያ ቁጽሪ 108 እዩ። 1.5 ትኽ ዝበለ ጽርግያ ኣሎ ይብል ኣሎ። ድሕሪ 500 ሜትሮ እዚ ከዓ ሻብሊንገ ኣሎ ይብል ኣሎ። ሮስቶንጋ 35 ኪሎ ሜትር፣ ሸቭሊንገ 8 ኪሎ ሜትር። ሸቭሊንገ ኮሚን ይብል ኣሎ። እዚ ከዓኒ ምልክት። ኣብዚ ከዓኒ ናይ መዕረፊ ቦታ፣ ማፕ ናይ ሻቭሊንገ ክትርኢ እንተደሊኻ፣ ካርታ ናይ ሻቭሊንገ ዝበሃል ከተማ ማለት እዩ። ኣብዚ ደው ኢልካ ክትርኢ ትኽእል ማለት እዩ። ሕጂ ትኽኢለ ከይደ ንጸጋም ይዕጸፍ ማለት እዩ። ፍሩሉንድ ይብል ኣሎ። ሕጂ ኣነ ናብኡ እየ ክዕጸፍ ማለት እዩ። እታ ጽርግያ ግን ን108 ትቕጽል እያ ዘላ። እዚ ትሪእዎ ኣለኹም። ትኽ ኢላ ትኸይድ ሓንቲ ጽርግያ፣ ሓንቲ ጽርግያ ንጸጋም ትዕጸፍ ይብል ኣሎ። ትኽ ኢለ ናብዚኣ ቦታይ ይዕጸፍ ማለት እዩ። ኣብዚ ፍሬኑ ሒዘ ክሳብ 40 ወርድ፣ ሳልሳይ ማርሽ እትየ ሽዑ ዕጸፍ። እዚ ኸኣ እንህለኩም ፍጥነት። ሕጂ ኸኣ ንብዚ ብሳልሳይ ማርሽ ጸኒሑ ጋዝ ሂበ ይቕጽል። 80 ብለኒ ኣሎ ኣብዚ ኸኣኒ። ጽርግያ እዩ ናተይ፣ ቀዳምነት ኣለኒ በዚ። ዝኣቱ በዚ ጨናፍር እንተሃልዩ ደው ኢሉ ይጽበየኒ ንዓይ ማለት እዩ። እዚ ቀዳምነት ኣለኒ ኣነ ማለት እዩ። ኣብዚ ቅድመይ ከዓ ትሪእዎ ኣለኹም ምልክት ዘላ ኣብዛ ጠንቃቒት፣ ዝኾነ ሓደጋ ናይ ሸታሕታሕ ስለ ዘሎ ተጠንቀቕ ይብል ኣሎ። ኣብዚ ከዓኒ ጤለበዱ እዘን ዓጋዜን ኣለዋ፣ ተጠንቀቕ እንስሳ ኣለዋ ይብል ኣሎ። እቲ ፍጥነት ልክዕ 80 እዩ ዘሎ። ኣብታ ትሕቲኣ ዘላ ከዓ ጽርግያ ናተይ ምዃኑ ሕብረኒ ኣሎ ማለት እዩ። እዚ ቀዳምነት ንዓይ ዘለኒ። ክንከይድ ኢና፣ ክንቅጽል ኢና። ጽርግያ ናይ 80 እዩ። ከይድ ኣለኹ። ሕጂ ነዳዲ ይገድፎ። ኣብዚ ናብ ከተማ ይኣቱ ስለ ዘለኹ፣ ናብ ገዛውቲ 70 ቀንሶ እብል ኣሎ ፍጥነት፣ ይገድፎ። ነዳዲ ምስ ገደፍክዎ ማኪና ባዕላ ትዝሕል ቀስ ኢላ፣ እንዳዝሓለት፣ እንዳዝሓለት ትኸይድ ማለት እዩ። ናብ ገዛውቲ እየ ዝኣቱ ዘለኹ። ምልክት ናይ ገዛውቲ ትሪእዎ ኣለኹም፣ 40 ፍጥነት ይብል ኣሎ ኣብዚ ከዓኒ ማለት እዩ። ሕጂ፣ ኦኬ፣ ኣብዚ ስክሪን ከዓ ትሪእዎ ኣለኹም ፍጥነተይ። ኦኬ፣ ሕጂ 40 ስለ ዝኾነ ካብ 40 ንታሕቲ ክረግጽ ኣለኒ። እዚ መገዲ ኣጋር እዩ ዘሎ። እዚኣ ከዓ ቀዳምነት ኣለኒ ትብል ኣላ። እዛ ኣርባዕተ ኣንጎሎ ትሪእዋ ኣለኹም፣ ብጫ እቲ ማእከላ፣ እዚኣ ቀዳምነት ከም ዘለኒ እያ ትሕብር ኩሉ ግዜ። ኣብዚ ቅድመይ ከዓ ንህለኩም መገዲ ኣጋር ኩሉ ግዜ ኣርሒቕና ክንጥምት ኣለና። 200 ሜትሮ፣ 300 ሜትሮ ርሑቕ ክንርኢ ኣለና። እንታይ ኣሎ ከባቢና ፍሬኖ ንክንሕዝ ክንዳሎ ማለት እዩ። ሕጂ እዛ ቅድመይ ዘላ ትሪእዋ ኣለኹም ንየማን እንተኾይነ ቀዳምነት ኣለኒ ማለት እዩ። ትኺለ እንተኾይነ ግን ነዚ ብኣንጻረይ ብየማን ዝመጽእ ዘሎ ቀዳምነት ክህቦ ኣለኒ። እዚኣ ተጠንቂቐ ብየማን ዝመጽእ ከይህሉ፣ ፍራቻ ገይረ በዚኣ ወጽእ ማለት እዩ። ሕጂ ብዛ ቅድመይ ትርእይዎ ኣለኹም፣ እቲ ቀዳምነት ዝነበረ ጽርግያ ናተይ ናትካ ኣይኮነን ይብለኒ። ነዚ ምልክት በዚ የማን ዘሎ ትርእይዎ ኣለኹም። እንዳ ባሲ ከዓኒ ሕጂ ብዚ ሳይክል ኣለዋ ተጠንቀቕ ይብል ኣሎ። ኣብዚ ኸዓ ቁሩብ ደው ምባል ይፍቀድ እዩ፣ ፓርኬሪንግ ግን ኣይፍቀድን እዩ። ሕጂ እዚ ናይ ባቡር እዩ ማለት እዩ። ብዚ ቅድመይ ትርእይዎ ዘለኹም ናይ ባቡር እዩ። መብራህቲ ገለመለ ኩሉ ስታይ ኣለዎ። ከምዚ ዝዓግት፣ ዝተወልዐ መብራህቲ የለን፣ ሰላም እዩ ዘሎ ኩሉ ማለት እዩ። ቸክ ግን ክትገብር ኣለካ የማን ጸጋም። ሕጂ ናብዚ ክዕጸፍ እየ ማለት እዩ። ኣብዚኣ ሓባጥ ትርእይዎ ኣለኹም። ኣብዚ ቅድመይ ሓባጥ ቦታ ኣሎ ማለት እዩ። መገዲ ኣጋር ኣብ ዘሎ ኣብዚ ዝሕል ኢለ መገዲ ኣጋር ከይህሉ ኣስተውዒለ ኸይድ ማለት እዩ። እዚኣ ከዓኒ ፓርኬሪንግ 30 ደቂቕ ትብል ኣላ። እዚኣ ትርእይዋ ኣብዚ ኸዓ መገዲ ኣጋር ይብል ኣሎ። ንሪኦ ማለት እዩ። እዚኣ ፓርኬሪንግ ክልኩል እዩ። ደው ምባል ክልኩል እዩ። እዚ ኸዓ መገዲ ኣጋር ማለት እዩ። ኣብዚ ቅድመይ ዘሎ ከዓኒ ኣብዚኣ ትሪእዋ ዘለኹም ምልክት ኣብ ትሕቲ ኣብዚኣ ከባቢ እዚኣ ፓርኬሪንግ ምግባር ክልክልቲ እያ ትብል ዘላ። መገዲ ኣጋር ከዓ እዚ ኸዓ ቀዳምነት ኣለኒ ንዓይ ይብል ኣሎ። እዚ የማን ዘሎ ሪኢኹም። ኣብዚ ንህለኩም ሕጂ ናይ ባስ ደው መበሊ ኣብዚ ቅድመይ ዘሎ ምልክት ባስ ኣብዚ ደው ኢላ እንተሃልያ ክጽበያ ኣለኒ ማለት እዩ። ሕጂ ናይ 30 ስለ ዝኾነ ጽርግያ ማለት እዩ። እዚ ናይ 40 ስለ ዝኾነ እያ። ፍራቻ እንተ ጌራ ይጽበያ ንዓ ነቲያ ባስ ማለት እዩ። ካብ ኩሉም እዚኦም ሕጂ ናብ ናይ 30 ኣቱ ኣለኹ። በዚ ናብ ገዛውቲ ማለት እዩ። ይኸው ኣለኹም እዚ ናይ 30 ገዛውቲ እዩ። እዚ ሳልሳይ ማርሽ ገይረ ብሳልሳይ ቀስ ኢለ ዝወር። ሕጂ እዚኣ ፓርኬሪንግ ክገብራ እየ ማለት እዩ። ኣብታ ቅድሚት ክገብራ እየ። ቦታ ኣለሃኒ። ኩሉ ግዜ ኣብዚ ፓርኬሪንግ ገብር ከለኹ 10 ሜትሮ ንቅድሚት ኣትየ ካብዚ ጫፍ ጎደና ፓርኬሪንግ ገብር ኣለኒ። ትሪእዋ ኣለኹም ኢለ 10 ሜትሮ ዝኸውን እትው ኢለ ፓርኬሪንግ ገብር ማለት እዩ። ሎማዓንቲ እዚኣ እያ ነይራ እቲኣ ናይ ምዝዋር ማለት እዩ። ኣይ ሆፕ ቁሩብ ተማሂርኩም ክትኮኑ። ኣብ ቀጻሊ ከዓኒ ብኻልእ መደብ ክመጻኩም እየ። ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ክሳብ ሽዑ ሰሰናዩ። ባይ ባይ ክቡራት ኣሕዋት። ርሑስ ዓመት ይግበረልና።